سلام سلام كم يالله كبرات خطاتلتي ناي زي يوتيوب channel سلام قتلو ناي كل جزية تمنيتي أركس نلومون كم تلمود منفساو زانتا نبعات تدياقون مبل إسرا كفال نابخم كبل سناي مكتتال بسم آب وولد ومنفس قدوس هذا أملاك بسم آب وولد ومنفس قدوس هذا أملاك بسم آب وولد ومنفس قدوس هذا أملاك آمين ماتس بزح تزاراريبنا بدقامي كنراخب قطرا غيرنا نيرنا أنا دما أبتستبهالن ساعتن بوتان بمسرت قطرا يدبخ بالكو أبت بوتا بتيحة نيمان تأقام قليح مليح انتبالكو ترقتا لبي هرموتو زوسخ ترئيت دما رأهو دياقون تليفونون دا تزاربا ناباي قلسو كمتر أخوو كقلسو زي كئل فرحي سنبادس تحواوسو سمعيت وررني دياقونيو كماتس كوينو كزاربا نتسانحو مالت ديو بلكو جن بعليك ملوسة زخيل حتى نبرن أب كمزي كونتات كله إدما دياقون سلز قربني السلام كبلو تساكو إدو نسلام تانا سدده سلام زحفتي ملي نسقديخي بلني أنا ون إيدي نسلام تزرقيحه صبو ألخا أو أني بلكو أوكي صبو زحفتي أنا دما أبيلي بحال بلني أو يفلتك قاقي خان نمبر كرم حجة تراخيمنا نيرنا دياقون انديخا سلمن تايد دياقون قديفكا أبيلي الكاتلاليني بلكو فرحن ده تسمعني في الشيخ دحر مبال من البات اتسم كويدني ويون دياقون مهاني رسيعيو كيكون بلني زربا سلزت أفعني في الشخيلة سقبلكو نايب حق ديخي كابري من عيك ترخو متيخي بلني ملسكي هابكو وكلخو أب إيدو فيستال ناي ألد زحازة ود حوس بلنا إيشي ويزارت ميلي انكو عد حال متاخي بلني تقداس النت بزي بلو لهزا ما نسخة ديخا بلكو أوه صبا اللخي أي حسخن أني إماتس بلني زربو كخبو كوتاس كفرحة كامعتيو صبو زحاوي كمي اللخا بلكو سالخن مكرانا نرئ لنا عدمنا عخن مس بلني دياقون أبيل دما ماتس سنة سرعة قبر أبي مسمن انتي تبل كم زلخا فلوتو بلو ديقو عركي ما جم سقيلك يخد حلق لن زنا والد بلو نسود حنيز نحلكا مودي خان تخين كان خيد كورخي ترمنا بلو دياقونون نعناي ميلي جزانا ترئيو نماتس دما يتحازلو أو أفوزو صنحو يزارب بلن دياقون نو تصايقم يبلو نحيزلوني زرباي كي ود أخو تواتي كدا ولا حزلي بلني ماتس أبترين نوشت كتما تسقيلنا جزءهم كساب نبتصح مس دياقون ديق زبالة علال كفيتنا دياقون كم تبع علال زفلطو طرح زي كونس العليو كوين إرخيبيو أزيو تحوت مقلل توازاي سنة سرعة زلو وسويو مسماتس بخمي امك قراربو جميروم بمنتايو دنصيني بتعمي دنصيني كمزيلنا جزا مس بصحنا جزኦም ካብቲ ዝተጸበኽዎን ላዕሊ ኮይኑ ይጸንሕኒ ነናቶም መደቀሲ ክፍሊ ሽቓቕን ክሽነን ድማ ብሓሳብ እዮም ተዋሂቦም ንሳቶም ግን ነታ ሓንቲ መደቀሲ ክፍሊ ነታ ሓንቲ ድማ ናይ ሳሎን መቐበለ ጋይሾም ገይሮማ ምግቢ ተቐሪቡ በሊዕና ምስ ወዳእና ማትስ ክምለሰኩም ናዕልሉ ኢልና ገዲፍና ወፀ እንታይ ከም ዝብሎን በየን ከም ዝጅምረሉን ሕርብት ኢሉኒ ኣብ ከቢድ ሓሳብ ከለኹ እሺ ሚሊ ዋላ እኳ መምጽኢ ክንጽብቕ ይኹን ንሕማቕ እንተዘይፈለጥክዎ ካብ ብሪመን ክትረኽብኒ ኢልኪ ድኻምኪ ክሳራኺ ከይጸብጸብኪ ብምምጻኺ ከመስግነኪ ይፈቱ ግን ይቅርታ ግበረለይ ደኣ እምበር ምስልኺ እኳ ተዘይሓደሰኒ ክዝክረኪ ይከኣልኩን ኣበይና ንፋለጥ በለኒ ባዕሉ ዘረባ ስለ ዝጀመረለይ قبرو بفخس بلني هو حقها نسخة كويت فلتننيخا أنا إز فلتكا أبينا نفلت بلني
ኣበኢና ንፋለጥ ንዝብል እሞ ንግዚኡ ንግደፎ ካብ ኩሉ ሰቢኻ ጠፊእኻ ድሓን ዲኻ ቀንዲ ንዓኻ ክረክብ ኮለል ዘበለኒ ድማ ዳሃይ ምጥፋእኻ እዩ። በዓል ሳሌም ፍዮሪ እመሓዙተይ እየን ዘኪርካየን ዶ በልክዎ ኮንፊደንሰይ የጥፊአ ነዚ ዘረባ ድብልቕልቐ የቢለዮ ዘኪርካየን ዶ ኢልኪ ከመይ ገይረ ክርስዕ እሳተን ኣይረስዓንን እየን ኣነ እውን ኣይርስዕንን እየ በለኒ ገጹ ተኣሲሩ መንፈሱ ክርበሽ ጀመረ። እሞ ማራእየን ተሻቒለን ዘለዋ እንታይ ኮንካ ዳሕዳሕ ትገብረለን በልክዎ ሚሊ እዚ ሕቶ እዚ ሕጂ ክምልሰልኪ ይክእልን እየ ግን ሓደ ነገር ክነግረኪ ብዘይ ዝኾነ ምኽንያት ኣይኮንኩን ዘይድውለለን ዘለኹ ክድውለለን ምስአን ክስሕቕ ክጻወት ጸሊእ ኣይኮንኩን ግን ኢሉ ዘረብኡ ቋረጸ። ኩነታቱ ናብ ካልእ ስለ ዝወሰደኒ ፍርሓት ክስምዓኒ ጀመረ። ዲያቆን ሓወይ ይቕሬታ ደኣ እምበር ዋላ ምኽንያት ይሃልኻ ቴሌፎንካ ንማተስ ክትህቦ ይነበረካን ክንደይ ግዜ ደው ኢለን ክረኽባኻ ይከኣላን ማተስ ተተቐቢሉ ጸርፊኡ ዘግዝመን ናይ ማተስ ጠባይ ልዕለይ ንስኻ ትፈልጦ ቴሌፎንካ ንማተስ ምሃብካ ቆኒዑ ይብልን እየ ኣነ ምኽንያቱ ማተስ ክብረት ናይ ሰብ የብሉን ብፍላይ ደቂ ኣንስትዮ ሰብ ኮይነን ኣይስምዖኦን እየን በልክዎ። ንመጀመርያ ግዜ ዝረኸቦ ዘለኹ ዲያቆን ከምዚ ዓይነት ዘረባ ክዛረቦ ምኽኣለይ ንዑኡ ጥራይ ዘይኮነስ ንዒዋላ እዩ ገሪሙኒ። ዲያቆን ፍሽኽ ድሕሪ ምባል ሚሊ ሓፍተይ ብዙሕ ዘይትፈልጥዮ ነገር ኣሎ ንምንታይ ቴሌፎነይ ንማትስ ሂበዮ ክነግረኪ ክኸብደኒ እዩ ሓደ ነገር ግን ክትፈልጢ ይደሊ ንማትስ ካብ ቀደም እየ ዝፈልጦ ሕማቕ ሰብ ኣይኮነን ኣብ ህይወተይ ካብቶም ኣብ ቀዳማይ ደረጃ ዝሰርዖም ሰባት ማትስ ሓደ እዩ ምናልባት ዘረብኦ ሰንቢድክ ክኸውን ይኽእል እዩ ግን ማትስ ኢሉ ዘረብኡ ቋረጸ። ምናልባት ከምዚ ትብሎ ዘለኻ ነይሩ ክኸውን ይኽእል እዩ ግን እንድዒ ማረኽፊኡ ከመይ ጌርኩም ብሓንሳብ ትነብሩ ኸማን ከይገረመኒ ተረፈን በልክዎ። ውዒልካ ሓዲርክ ብዛዕባ ማትስ ምፍላጥክ ስለ ዘይተርፈኪ ሓደ ክነግረኪ ሓቂ ክነግረኪ ብትኽክል ማትስ ኣካይድኡ ቁንዕ የለን ንባህርያቱ ከመሓይሾ ኩሉ ግዜ እየ ዝዛረቦ እንተኾነ ማትስ ኣፍልጦ ስለ ዘይወሓዶ ከተስምዖ ኣይትኽእልን ኢኻ ኢለ ካብ መጽሓፍ ቅዱስ ሰምፂኻ ተተዛረብናዮ መጽሓፍ ቅዱስ ልዕለይና እዩ ዝፈልጦ ሓንቲ ወይ ክልተ ጥቕስ ሰምፂኡ ከም ዘይትዛረብ ይገብረካ። ኣብ ዓለም ካብ ዘለዎ መጽሓፍቲ ድማ ዳርጋ ኩሎም እዩ ኣንቢብዎም ስለዚ እንዳፈለጠ ዝጋገ ሰብ ክትምዕዶ ኾነ ክትእርሞ ኣይትኽእልን ኢኻ ከምዚ እንዳሰምዐ ዝደቀሰስ ነቕኒቕካዮ ናይ ሰምዕ ዝበሃል ምስላሙሻሉ በለኒ እሞ ነዚ ከምዚ ዓይነት ሰብ ምስ በልኩ ጽንሒ ክምላኣልኪ ሚሊ ሓፍተይ ከምዚ ንኽኸውን ዝገበሮ ምኽንያት ኣለዎ ማትስ ዲያቆን እዩ ነይሩ ዲያቆን ንዲያቆን ኸማን ትምህርቲ ዝጸገበ ዲያቆን ቅዳሴ ክቕድስ ኣብ መድረኽ ወፂኡ ክሰብኽ ዝሰምዖ ሰብ ከይተገረመሉ ዝሓልፍ ሰብ ኣይነበረን ሙሉእ ሰብ ዝበሃል ሰብ የለን ማትስ ሙሉእ ንኸይኸውን ዝገበረቶ ባህሪኡ ድማ ዋዒ እያ ነይራ ዲያቆን ውዑይ እንተኾይኑ ማእለያ ዘይብሉ ፈተና እዩ ዝመጾ እቲ ታሪኽ ከሕፅረልኪ ዲያቆን ኣብዚ ምስ መፀ ንሓንቲ ተምሃሪቱ ዝነበረት ቆልዓ ይፈትዋ ንሓዳር ንቁም ነገር ከም ዝምነያ ድማ ይነግራ ቆልዓ እንታይ ምኽንያታ እንድዒ ነታ ሓሳብ ግን ኣይተቐበለቶን ኣብዚ ግዜ እዚ ዲያቆን መራሉ ተተንኪፉ መንፈሳዊ ጉዕዝኡ ክዝሕል ጀመረ ሰይጣን ድማ መእተው ስለ ዝረኸበ ኣብ ቅድሚኡ ዓብይ ፈተና ቀመጠሉ ከምዚ ትርእዮ መልክዕ ይኹን ቁመና ዝወፀ የብሉን ምስኡ ድማ ትምህርቲ ሙሉእ ክስሕቕ ክጻወት ድማ መዓት እዩ በዚ ዝተሰልበት ሓንቲ ኣብ ካምፕ ምስኡ ዝነበረት ሓፍትና ኣብ ፍቕሪ ትወድቀልኪ ከም ትፈትዎ ከይትነግሮ ዓቕሚ ሲኢና ባዕሉ ካብ ኩነታታ ተረዲኡ ከይሓታ ድማ ልቡ ምስታ ሓንቲ ቆልዓ እዩ ነይሩ እዛ ትፈትዎ ቆልዓ ትራንስፈር ተባሂላ ገዝኣ ምስ ሓዘት መመረቕታ ክገብረልኩም ኢላ ነቶም ደቂ ካምፓ ትዕድሞም ካበይ ኣምፂኣቶ እንድዒ ስዋ ወዲ ስዋ ፀማሚቓ ኣልኮል ዘለዎ መስተ ገዚኣ ንማትስ እንታይ ትብሎ
ዘሳሲ ሰብ ስለዘየለ ንስኻ ወዲ ገዛ ኮንካ ክተሳስየለይ ክትዕጠቐለይ ኢኻ ትብሎ። ማትስ ድማ ስዋ ክፈቱ መዓት እዩ። ሕራይ ከሳስየልክ እየ ግን ስዋ ትርፍለይ ኢሉ ከሳሲ ይውዕል። ኣጋይሽ ምስ ኣፋነው ንሳ ገዛ ኣጣራርያ ኣቑሑት ክትሓፅብ ንኽሽነ ኸይዳ። ንማትስ ድማ ስዋ ቀረበትሉ። ኩነታት ከመይ ገይሩ እንድዒ ኩነታት ከመይ ነይሩ እንድዒ ማትስ ንንግህኡ ነብሶብ ዓራት ምስታ ቆልዓዩ ረኺብዋ። ኣመና እዩ ሰንቢዱ። ጥራሕ ነብሱ ድማ ብስምባደ ካብቲ ዓራት ናብ መሬት ዘሊሉ ኩነታቱ ስለ ዘሰንበደ ካብቲ ዓራት ናብ መሬት ዘለለ። ኩነታቱ ስለ ዘሰንበዳ ቆልዓ እውን ልባ ተዘንበት። ማትስ ንነብሱ ንዒቑ ክነብዕ ምስ ጀመረ ቆልዓ ክትእብዶ ክትብል እቲ ሓቂ ተጓበለቶ። ኣነ ይፈትወካይ ንስኻ ይኮንካ ናገዲድካኒ ንስኻ ጥራሕ ተረጋጋ እምበር ወላ ቃል ኪዳን ክንኣስር ኢና ምስ በለቶ ማትስ ሰትዩ ዝተጋገየ እምበር ኮነ ኢላ ባዕላ ዝገበረቶ ይመሰሎን ነይሩ። እንታይ እኽትብል ዘለኺ ኮነ ኢልክ ብፍላጥ ዝገበርክዮ እዩ ማለት ድዩ ይብላ። ቆልዓ ምስኪነይ ትፍልጦ የብላን። ብድሕሪኡ ቃል ኪዳን ኣሲሮም ብዲቁና ከገልግል ዝኽእል ይመሲልዋ ነይሩ። ተገሪሃ ድማ እወ ምስ በለቶ ሕርቃኑ ክቆፃፀር ኣይከኣለን። ኣብ ቅድሚኡ ዝነበረ ጥርሙዝ ፀኒሕዎ ኣልዒሉ ፋሕ ኣቢልዋ። ብድሕሪኡ ንሱ ናብ እስር ቤቱ ንሳ ድማ ሕክምና ኣትዮም። ቆልዓ ምስ ሓወየት ቤት ፍርዲ ቀሪቦም ብኣጋጣሚ እምበር ክሃርማ ከምዘይሓሰበ እኳ እንተገለጸት ማትስ ግን ኩሉ ተሓቂ ስለ ዝተዛረበ ዓመት ተፈሪዱ። ማእሰርቱ ወዲኡ ምስ ወፀ ጓል ሰይጣን ኮይና እያ ትስምዖ። ቀስ ብቐስ እኳ ኩሉ ክገድፎ ጀሚሩ እንተነበረ ካልኣይ ግዜ ነዋልድ ዘፅልእ ምክንያት ስለ ዝረኸበ እንህልክ ድማ ክሳብ ሕጂ ከምዚ ኣይሉ። ሓቂኡ ድማ ዓመታት ዝፀዓረሉ ዲቁንኡ ጥራሕ ዘይኮነስ ናይ መጻኢ መደቡ እውን በቲናትሉ። ምስ በለኒ ንማትስ ካብ ልቢ የደጊፀሉ። ለካ ካብ ባዶ ተበጊሱ ይኮነን ኣዋልድ ዝጸልእ ድማ በልክዎ። ክገርመኪ ማራኢ ምስኪን ልዕሊ ነብሱ ንሰባት እዩ ዘፍቅር። እዚ ገዛ እዚ ናትዩ ናተይ ኣይኮነን። ካብ እስር ቤት ምስ ወፀ ብምትሕብባር ገበርቲ ሰናይን መንግስትን ጭንቀት ከይገብር ተባሂሉ ገዛ ሂቦሞ ዝደለየ ዓይነት ሞያ ክመሃር እዮም ኣፍቂዶምሉ። ኣብ ካምፕ ከለኹ ንእሽቶ ጉዳይ ኣጋጢማትኒ ነይራ። ባዕሉ ሓላፍነት ወሲዱ ፈሪሙ ናብ ዝምፅእኒ ንሃለና ድማ ዳርጋ ዓመት ብሓንሳብ በለኒ። ዲያቆን ብዛዕባ ማትስ ብዙሕ ዕሊልና ተሓጋጊዝና እውን ክንቅይሮ ከም ንኽእል ካብ ዲያቆን ብዝወሰድክዎ ሓበሬታ ክርዳእ ክኢለ። ዝመጻኽሉ ምክንያት ዘንጋዕኹ ኮይኑ ስለ ዝተሰማዓኒ ድማ ዕላላ መንጎብ ኣቢለ። ዲያቆን ሓወይ ሰምሃር ከመይ ኣላ ድሓን ድያ በልክዎ። ሰምሃር ድሓን እያ ጽቡቕ ኣላ በለኒ። ገጹ ግን ትኽክል ኣይነበረን። ሕጂ እውን ስክፍታ እንዳተሰማዓኒ ክረኽባ ደልየ ነይረ ክረኽባ ይኽእል ዶ በልክዎ። ክምልሰለይ ዓቕሚ ይረኸበን። ኣዒንቲ ግን ንብዓት ቋፂርን ቀንበይበይ በላ። ኣብ ቅድሚ ንብዓቱ ከፍስሶ ግዲ ፈሪሑ ካብ ኮፍ መበሊኡ ብድድ በለ። ንደገ ገጹ ምስ ኣምርሐ ድማ ምስ ማትስ ጎፍ ንጎፍ ተራኸቡ። ይቕጽል። ላይክ ሸር ሳብስክራይብ እናገበርኩም ኣታባብዑና። ሃናፂ ርእይቶኹም ድማ ኣብ ቦታ ኮመንት ግደፉልና። ብቐጻሊ ክፋል እስካዕ ንመጽእ ሰሰናይ ንዓኹም።